ሰላም ኣሕዋት፣ ምሳኹም ዘለኹ ሓውኹም ኣነ። ሎማዓንቲ ከዓ ብካልእ ትሕዝቶ መፂእኩም ኣለኹ። ናይ ሎማዓንቲ ትሕዝቶይ ከዓ ማይ ናይ ቢትሮ ናይ መኪናና ምንፃግ ምስ ኣበየና ከመይ ጌርና ባዕልና ክንዕርዮ ሕጂ ከርእየኩም እየ። ስለዚ ሓቢርኩም ተኸታተሉኒ። ከምዚ ሕጂ ንሪኣ ዘለና እዚኣ ማኪና ማርሴድስ 100 እያ። እዚኣ ማኪና እቲ ናይ ቢትሮ ናይ ማኪናና ማይ ማለት እዩ፣ ንሱ ምንፃግ ይኣብሎ ማለት እዩ። ሕጂ ክፍትን እየ። ከምዚ ትርእይዎ ዘለኹም ሕጂ ወላ ሓንቲ ይሰርሕ የለን፣ እቲ ማይ ይመፅእ የለን ማለት እዩ። እዚ ራውት ፊልተር ጥራይ ዝንቀሳቐስ ዘሎ፣ እቲ ማይ ወላ ሓንቲ ይነፅግ የለን ማለት እዩ። እቲ ፀገም ከዓ ከምዚ ኣብዚ ንሪኦ ዘለና ሕጂ ኣብዚ እዩ ዘሎ እቲ ፀገም ማለት እዩ። እዚኣ ናይ ሊንከር ጎማና ምስ ፈታሕናያ፣ ናይ ፀጋማይ ጎማና ምስ ፈታሕናዮ፣ ናይ ዝተፈላለየ ማኪና ነናት ዘለዎ፣ ገሊኡ ናይ የማን ኣለዎ፣ ገሊኡ ናይ ፀጋም ኣሎ። ኣብ ዝተፈላለየ እዩ ዝፀንሕ። ናይዚኣ ግን ኣብ ፀጋም ስለ ዝፀንሐ ነቲ ኣብ ዝፀንሐ ዴክሰል ምስ ፈታሕናዮ ማለት እዩ፣ ነዚ ምስ ፈታሕናዮ ከምዚ ንሪኦ ማለት እዩ። እዚኣ ንሪኣ ዘለና እዚኣ እታ ሞተር ተበላሻ ዘላ ሕጂ ማለት እዩ። ምክንያቱ ድምፂ ስለ ዘይንሰምዕ ዘለና እንድሕር ክንጥውቆ ከለና እንድሕር ድምፂ ሰሚዕና ግን እዚኣ ትሰርሕ ኣላ። እዚኣ ኮንተ ፀገም ድሕሪኡ ካልእ ፀገም ክኸውን ይኽእል እዩ ማለት እዩ። ኣብዚ ዝተዓበሰ ክኸውን ይኽእል እዩ ማለት እዩ። ኣብዚ ተተዓቢሱ ብሓመድ ገለ ብረስሓት ክዕበስ ይኽእል እዩ ማለት እዩ። ሕጂ ክልተ ፀገም እዩ ዝኸውን። ድምፂ ተሰሚዕና እዚኣ ፅቡቕ ኣላ፣ ኣብዚ ዘሎ ፀገም ማለት ተዓቢሱ ኣሎ ማለት እዩ። ድምፂ እንተደይ ሰሚዕና ግን እዚኣ እታ ፀገም ማለት እዩ። እዚኣ ንሪኣ ዘለና እዚኣ ሞተር ራውት ስፕሪር ሞተር ትበሃል እዚኣ፣ እዚኣ እታ ፀገም ኮይና ዘላ ማለት እዩ። ሕጂ እዚኣ ክንቀይራ ኢና፣ ሓዳስ ኣምፅኤላ ኣለኹ። እዚኣ ግጢመ ገብረላ እየ ማለት እዩ። ሕጂ ነቲኣ ራውት ስፕሪር ሞተር ኣውፅያ ማለት እዩ። ኣውፅየ ነቲኣ ሓዳስ ኢትያ ኣለኹ። እዚኣ እታ ገዲም እያ፣ እዚኣ እታ ተበላሸ ፀንሐት ማለት እዩ። እዚኣ እታ ሞተር እያ። እዚኣ ትስሕቦ እሞ ነቲ ማይ ስሒባ ናብ ቢትሮ ትጭንግዖ ማለት እዩ። እዚኣ ኩሉ ትገብር። ሕጂ ክንፍትና ኢና፣ እቲ ሓዳስ ኢትያ ስለ ዘለኹ ኳድሮ ንውልዖ፣ ብድሕሪኡ ንፍትና ማለት እዩ። ከምዚ ሕጂ ትሪእዎ ዘለኹም ማይ ይጭንግዖ ኣሎ ማለት እዩ። እታ ፀገም ተዓርያ ኣላ፣ እሳ እታ ፀገም ፀኒሓ ማለት እዩ። ናይ ዝኾነ ማኪና በበይኑ እዩ። ኩለን መኻይን ሓደ ዓይነት ታሽሙ የብለን ማለት እዩ። ኣብ ዝኾነ ኣብ ሓደ ዓይነት ቦታ ይፀንሕን እዩ። ገሊኡ ኣብ ፀጋም ክፀንሕ ይኽእል እዩ፣ ገሊኡ ኣብ የማን ክፀንሕ ይኽእል እዩ፣ ገሊኡ ካብ ቅድሚት ክፀንሕ ይኽእል ስለ ዝኾነ ናይ ዝተፈላለየ በበይኑ እዩ። ግን እንታይ ክትሪኡ ኣለኩም፣ ኣብቲ ናይ ማይ ንመልኣሉ፣ ናይ ቢትሮ ናይ መኪናና ማይ ንመልኣሉ ማለት እዩ፣ ኣብኡ ክፀንሐና ዝኽእል እቲ ፀገም ማለት እዩ። ኣብኡ ይፀንሐና ዝኽእል እታ ሞተር ማለት እዩ። ኩሉ ግዜ ሕጂ ነታ ሞተር ክንረኽባ ምስ ደሊ ነዚኣ ክንሪኣ ኣለና ማለት እዩ። እዚኣ ኣበይ ተኣሲራ ከም ዘላ ሕጂ ኣብ ማእኸል ተፀኒሓትና ኣብኡ እዩ ዝፀንሐና፣ ኣብኣ ለጊባ ዘላ እታ ሞተር ማለት እዩ። ኣብታ ናይ መምልኢት ናይ ቢትሮ ናይ መኪናና ኣብኣ ለጊባ ኣላ እታ ሞተር። በዚ ተፀኒሓትና ኣብኣ ኣላ፣ ብየማን ተፀኒሓትና ከዓ ኣብኡ ኣላ ማለት እዩ። ኣበይ ከም ዘላ ጥራይ እዚኣ ክትሪእዋ ኣለኩም ማለት እዩ። እዚኣ ብሕፅር ቀሊል እዩ፣ ብጣዕሚ ሲምፕል እዩ። እዚኣ ራውት ስፕሪር ክንገዝኣ ምስ ደለኻ ኣብ ናይ ኣውቶ ማቴሪያል ንገዝኣ ማለት እዩ። ናይ ንብረት ናይ መኻይን ዝሽየጠሉ ድኳን ማለት እዩ። ታርጋ ናይ መኪናና ሒዝና ራውት ስፕሪር ሞተር ንብሎም። እሶም ባዕሉ ክርድእዎ ማለት ባዕሎም ሪኦም እቲ ንብረት ናታ ክቡና ማለት እዩ። ዋጋ ናይዚኣ ኸ ሕሱር እዩ። 20 ዩሮ፣ 30 ዩሮ ዝበፅሕ ማራ ሕሱር እዩ። በዚኣ ጌርና ክንገላገል ንኽእል ኢና ማለት እዩ። እዚኣ ትመስል ነይራ ናይ ሎማዓንቲ ትሕዝቶይ። ከምዚ ዓይነት መደባት ከዓ ብዙሕ ክትከታተሉ ምስ ደልዩ ኣብ ዩቱብ ናተይ ኣለኩም። ዩቱብ ናተይ ከዓ ንምሃር ሓቢርና እያ ትብል፣ ወይ ከዓ ሊንክ ናይ ዩቱብ ናተይ ኣብ ፕሮፋይለይ ገዲፈልኩም ኣለኹ። ኣብታ ሊንክ ዩቱብ ምጥዋቅ ከዓ እቶም ሳብስክራይብ ዘይገበርና ሳብስክራይብ ብምግባር ቤተሰብ ናይዛ ቻነል ንኹን ኣሕዋት። ስጋብ ብኻልእ ትሕዝቶ ድመጻኩም ሰላም ጽንሑ።